ዓሰብ ትብል ቃል ኣብ ኣፍካ ከይነቐጸት፣ እዚኦም ልዋም ከደቅሱኻ ማለት ንባዕሉ ሕልሚ እዩ እውን ኢለካ ነይረ። እዚኦም ተራ ኣክተራታ፣ ደረስታን ኣለይታን ባዕሎም ዝኾነት ሓንቲ ፊልም ድማ ተፈደል። መቸም ከም ናትካ በለስ ድርፎ በሊዖም ዝምለሱ መኮንናት መሲሉካ ነይሩ ኣይብልን እየ። ኣንታ ወዲ፣ እዚኦም ኢትዮጵያ ምስ ኣተዉ ይወጹን ኣብ ኩሉ ኦፊሳትካን ትካላትካን ክፍላተ ሰራዊታት ሻዕብያ ምትሃት ሓዲጎም እዮም ወጺኦም እያ። ኣቢቹ፣ 80 ዓመት ኣሜሪካ መእተዊ ዝሰኣነትሉ ኮንክሪት ጸጥታ ሻዕብያስ ሓደ ተልመዴን ናይ ፕሮስፔሪቲ ኣመሓዳሪ ብዋዛ ዋዛ ንሻዕብያ ከህምሎም ሓሲብካ ነይርካ። ንዓይ ዝገርመኒ ካልእ ጉድ እዚ እዩ። ኣቐዲመ ነጊረካ ነይረ። እዚኦም ሰብ ኣይኮኑን። ክንስዋእ ኢና ወጺና፣ ኣጋጣሚና ተመሊስና ኢሎም ነብሶም ኣብ ቦታ ስዉእ ኣቐሚጦም፣ ረብሓ ተሓሪሞም፣ ክዳኖም ከይቀየሩ ንኤርትራ ዝግዝኡ ዘለዉ። ድሮ ጽጹይ መጽናዕቲ ዝተገብረሎም ፍጹም ንሓደጋ ድሮናት ኤርትራ ጋህ ዝበለ ካብ ዝተጸንዐ ቦታ ድማ ሎሚ ክሕብረካ እየ። ንዓይ ከኣ ኣብታ ናይ ፕሮፓጋንዳ ጉጅለኻ ደሞዝ ትስልዓለይ። ሻዕብያ ብጥርሑ እናስርሑና፣ ዋእ። ሓዝ ኣቢቹ። ኩሎም ብሓደ ለይቲ ንኢትዮጵያ ንጀሃነብ ዝወስድዋ ቦታታትን ሓለዎኦምን ብዝተጸንዐ ምዉት ጎድኒ ብተራ ቅላዕ ነዛ ስናዕ ከተማኻ ኣብ ትሕቲ ምሉእ ጸልማት ከእቱ ዝኽእል ኩነታት ክፈጥር ዝኽእል ውዱእ መጽናዕቲ 10 ሃይድሮ ፓወራት ክህሉ ከም ዝኽእል ኣብ ግምት ከእትዎ ኢኻ። ካልእ ልቢ ክኾነካ፣ ብድሮን ንኤርትራ ከተፈራርሕ ምፍታን ከም ናይ ሳንጹ ኣበሃህላ ጸላኢኻ ዘይምፍላጥ ፍርቂ ስዕረት ይኾነካ ኣሎ። ኣብዚ ጥንቃቐ ሓተካ፣ ጉዳይ ኤርትራን ጸረ ድሮናታን ሚሳይላታን ክትፈልጥ እንተደሊኻ፣ ዝሓለፈ ዓመታት ኣብ ራስ ዱሜራን ዳህላክን ናይ እስራኤል መዓስከራት ኣሎ ብምባል ክሊ ኣየር ሰማያት ኤርትራ ዝሓለፋ ድሮናት ኣበይ ተሰትየን ወሰን ኢልካ ምሕታት ከድልየካ እዩ። ኣብ ዓለም ዝረቐቐ ጸረ ድሮንን መናሃርያን ኣበይ ኣሎ ኢልካ መርበብ መጽናዕቲ ምዝርጋሕ ከድልየካ እዩ። እዚ እውን ጽሉል ስለ ዝኾንኩ ባዕለይ ዝተንተንክዎ እዩ። ሕጂ መሬት ክትዛረብ ምስ ጀመረት፣ ንኣሰፋ ኣብርሃ ዝበሃል ህውታትያ ሰዲድካ፣ ኣብ መንጎ ኤርትራን ኢትዮጵያን ኲናት የለን ዝብል ሓድሽ መቐልበሲ ኣንፈት ምፍናው፣ ንኦላ ንምድኻምን ንኸብዲ ማሕበረሰብ ኦሮሞ መብልዒት እንተኾነት፣ ንኦሮሞ ኢና ንሰርሕ ዝብል ዜና ምፍናውን ኣየኺደካን እዩ። ኢትዮጵያን ዝቅ አድርገን ኦሮሞን ከፍ የሚያደርግ ዲስኮርስ ተጠቅመናል። We deconstructed Ethiopia, we want to reconstruct Oromo. ኢትዮጵያ ኣትሒትና ኦሮሞ ክብ ዘብል ሜላ ተጠቒምና ኢና። ንኢትዮጵያ ኣፍሪስና ኦሮሞ ሃኒጽና ማለት እዩ። ትሰዶም ዘለኻ ሽማግለታት ኮፍ ኢልና ንዘራረብ ዝብሉ እዮም። ኣብዚ ዓብዪ ጌጋ ኣሎ። ዝርርብ ብዛዕባ ወደብ ምስ ናይ ወደብ ዝምልከቶም ኣካላት እምበር፣ መንግስቲ ኤርትራ ንሉዓላዊ ባሕሪ ምስ ዘይምልከቶ ናይ ኢትዮጵያ ቀዳማይ ሚኒስተር ኮፍ ዝብለልካ ኣይመስለንን። ሚኒስተር ዑስማን ኣብ ዩናይትድ ኔሽንስ ጉዳይካ ዘየልዓለሉ ምኽንያት እቲ ዝዓበየ ጽፍዒት እዩ። ኣቕልበሉ ኢኻ። ኤርትራ ኣብ መኣዲ ናይ ህውቱት ጠለብ ትዕደም ኣይኮነትን እዩ እቲ መልእኽቲ። ሓንቲ ዝኽረይ ከካፍለካ። ቀዳማይ ሚኒስተር መለስ ዜናዊ ቀይሕ ባሕሪ ኣግማሎም የስቲሉ ኢሉ ምስ ተባህለ፣ ነቢይ ኢሳያስ እንታይ ኢሉ መስለካ? መለስ ሎሚ መስሓቕ ተዛሪቡ ኣሎ። ደሓር ግና ልዕሊ እቲ ዝኾነ ብዛዕባ ኤርትራ ዝሃቦ ቅኑዕ ምስክርነት፣ እዛ ብዛዕባ ኣግማልና ዝተዛረባ ክትዓቢ እያ። ሽዑ ግን እዞም ሎሚ ዝስሕቑ ዘለዉ ክነብዑ ክንርኢ ኢና ኢሉ ከም ዝነበረ እንተነገርኩኻ። ስለዚ ሎሚ ባሕሪ ይግብኣኒ እዩ ክትብል እንከለኻ ከም ዘይምልከተካ መርትዖ ኮይኑ ካብ ዝቐርብ ጭብጥታት ሓደ፣ እታ ቀደም መስሓቕ ትመስል ዝነበረት ብመገዲ ቀዳማይ ሚኒስተርኩም ባሕሮም ምዃኑን ድላዮም ክገብርዎ መሰሎም ምዃኑን ንምምልካት ኣግማሎም የስትይሉ ዶ ኣይበልኩሞምን ትብል ቃል ቀዳማይ ሚኒስተር ኢትዮጵያ መርትዖ ትኸውን። እዚ ከምቲ እቲ ኣብ ቀረባ እዋናት ዝሞተ ኢትዮጵያዊ ናይ ፖለቲካ ነቢይ ዝነበረ ዶክተር ደረጀ ዘለቀ ዝበሎ ማለት እዩ። ጠቅላይ ሚኒስትሩ በተለይ መለስ ዜናዊ እየደጋገመ አሰብን ከፈለጉ ግመሎቻቸውን ውሃ ያጠጡበት እያለ ሲናገር አድሚት አድርጓል። ቀዳማይ ሚኒስተር ብፍላይ መለስ ዜናዊ ደጋጊሙ እንተደልዮም ዓሰብ ኣግማሎም የስትይሉ ኢሉ ምስ ተዛረበ፣ ኢትዮጵያ ጠቕላላ ብጉዳይ ዓሰብ ናይ ይምልከተኒ ሕቶ ከም ዘይተልዕል እዩ ተኣሚኑ። ብዓለም ለኻዊ ሕጊ ናይ ሓንቲ ሃገር ቀዳማይ ሚኒስተር ወይ ወጻኢ ጉዳያት ሚኒስተር ብወግዒ ኣብ ዝዛረቦም ወይ ኣብ ግዜ ስልጣኑ ዝዛረቦም ነገራት ልክዕ ከም ውዕል ምፍራም ዝበጽሕ ኣገዳዲ ውጽኢት ኣለዎም። በኦፊሻል ካፓሲቲ ወይም በሀገር ባለስልጣንነቱ የሚናገራቸው ነገሮች ውል የመፈራረም ያህል አስገዳጅ ውጤት አላቸው። ያኸ ኣነ ቆልዓ እንከለኹ ብዝሰማዕክዎ ኣምሓርኛ እኳ ዘይረሳዕክዎ ቆርጠምጠም እንዳበልኩስ፣ ኣዲስ ኣበባ ዩኒቨርሲቲ ዝተማህረ ሊቅ ሰብኣይ ወረቐት ካብ ጅብኡ ኣውጺኡ ከንብብ እንከሎ፣ እቲ ምሳኻ ዝጥቀመሉ ዝነበረ ኩሉ ምንቅስቓሳት ዘይንቡር ምልክታት ሎሚ ዝተብህለሉ። ምስ ኢሳያስ ብሉዓላውነት ቀልዲ የለን ኣቢቹ፣ ንዝፈልጥዎ ሕተት። ኢሳያስ በእርዳታችሁም በምናችሁም እንደዚህ አንገዛም፣ አትገዙንም። ፕሬዚደንት ኢሳያስ ብረድኤትኩምን ካልእኩምን ኣይትገዝኡናን ኢኹም፣ ኣየድልየናን እዩ ኢሉ ንነብሱ ናጻ ገይሩ። ንሳቶም ድማ እቲ ትዕቢት እዩ ዘሕርቖም። እንታይ ኮይኑ ዓሽከርና ዘይኮነ፣ ከዳሚና ዘይኮነ፣ ንምንታይ ኢሳያስ ንዶላር ኣይሰገደን ዝብል እዩ እኮ። ታዛዥ አልሆነም። ለምን ለዶላር አልሰገደም ነው እኮ። ኤርትራስ ክንወራ ኢና፣ ክንወራ ኢና ብዝኾነ ይኹን መንገዲ። ተለይልና ቦት ዝደለናዮ ፍጥነት ከይንኸይድ ዝእግደና ዘሎ ናይ ወያነ ምድላው እዩ። ወያነ ዋላ ክወግኣኩም እየ እንተዘይበለና፣ ናብ ኤርትራ እንተኣቲና በበይ ከም ዝመጹና ኣይፍለጥን። ምስ ኤርትራ ኮይኖም፣ ዋላ ኣብ መሬት ኤርትራ ኣትዮም ንእሽተላ ዝዋግኡ ናይ ወያነ እንተኣትዮም፣ ናይ ኤርትራ ከቢድ ብረትን ካሊእን ክእለት ጸገም የለን። እዚ ብድሮን ክጠፍእ ዝኽእል እዩ። ናይ ወያነ ሽሉኽሉኽ፣ ናይ ወያነ ደባይ ውግእ ክእለት ግን ዝኽእላ የብላን። ቃል ብቓል እየ ዝብለኩም ዘለኹ። እዚ ስኢልካ ገምጋም ግምት ግዛዕ ኣይኮነን። ቃል ብቓል ባዕሉ ኣበባው ታደሰ ኣብ ምዕራብ ትግራይ ኮሎኔላትን ጀነራላትን ኣኪቡ ናይቶም ተከዘ ዘብ ዝበሃሉ ዘለዉ በዓል ደመቀ ዘውዱ እውን ኣብ ዝተረኸብሉ መድረኽ ዝበሎ። ኲናት ክለዓል ይኸውን እዩ ኢለ ኣይፈልጥን። ክለዓል ይኸውን ኢለ፣ ክለዓል እዩ ኢለ እየ። ክለዓል እዩ። እወ። ክባእ ተኾይና ጽብቕቲ። ኲናት ክለዓል እዩ። ምኽንያቱ ናይ ኣብይ ኣሕመድ ኣጀንዳ ኣይተወደአን፣ ናትና ኣጀንዳ እውን ይወዳእናዮ። ዘይተወደአ ኣጀንዳ ስለ ዘለና። ንሕና ትግራይ ዝበፅሓ በደል ኣሎ፣ ትግራይ እትሓቶም ሕቶታት ኣለዉ፣ ምስ ናይ ሃገርነት ተታሒዙ። ህዝቢ ትግራይ ናይ ሬሜዲያል ሰሰሽን ወይ ኢንዲፐንደንስ ክፍቀደሉ ኣለዎ ኢና ንብል ንሕና። ህዝቢ ትግራይስ ሪፈረንደም ከድምፅ ክፍቀደሉ ዝብል ሕቶ ኣለና። ሓደ። ካሊእ ትግራይ ፌዴራል መንግስቲ ዝፈፀመላ ወንጀል ኣሎ፣ ናብ ሕጊ ዘይተወደአ ኣሎ። ብሕጊ፣ ብናይ ዓለም ለኸ ሕጊ ጋና ዕልባት ዘይረኸበ ኣሎ። ካልኣይ ትግራይ ብዘይ ፍትሒ፣ ብዘይ ፍርዲ ዜጋታታ ብሓዊ ተቓፂሎም፣ ብዘይ ፍርዲ ተቐቲሎም፣ ብገደል ተወርዊሮም፣ ናብ ውሕጅ ኣትዮም፣ ንሓራግፅ ተዋሂቦም እዮም። እዚ ፍትሒ ክረክብ ኣለዎ ብዘይ ቅድመ ኩነት። እዚኣቶም ኣብይ ኣሕመድን መሓውሩን ናይ ብልፅግና ኦፒዲኦ ክምልሶ ኣይኽእልን። ከቢድ ወንጀል እዩ። እንዲያም ንኢትዮጵያ ኣብ መጨረሻ ፍራጃይል ስቴት ክገብራ እዩ። ፍራጃይል ስቴት ክገብራ እዩ ጥራሕ ዘይኮነስ፣ ህዝቢ ኢትዮጵያ ጋና ከም ኣሲድ ባዕሉ ንባዕሉ ተወላሊዑ ዝሃልቀሉ ሜትድ ጋና እዩ ኢለኪ ዘለኹ። ምኽንያቱ ናብ ዘይኸውን መንገዲ ወሲዱ ናብ ሲኦል ኣእትይዋ እዩ ንኢትዮጵያ። ወያነ ዕርቃንና ኣውፂኡ ሰዲድና ዝበሎ ጅል ሙርኮኛ፣ ሽዑ ሰራዊት ሻዕብያ ክዳን ኣልቢሱ ኣዕጢቑ ዘፋነወና ሰራዊት ክብሉ መቸም ሰሚዕኹም ኣለኹም። እዞም ናይዚ ሙርከኛ ጀነራል ምምራኽ ዝውለፉ ጀለግድ ሰራዊት፣ ትማል ሰራዊት ኤርትራ ሰራዊት ትግራይ ምስ ኣጓየየኩም ከዲኑን ኣዕጢቑን እንተሰዲዱኩም፣ ሎሚ ንዕኡ እንተተሳፊኹሞ፣ እተን ዝኸደነኩም መንጢሉ ቆርበትኩም ቀሊጡ ከም ዝሰደኩም ምፍላጥ ኣየድልይን ዶ በልዎም። ካበይ ኣምጺእዎ እዩ ዝዛረብ ዘሎ ንኸይትብሉ፣ እዞም ኣብ ናይ ትማል ኲናት TDF ኣጓይዎ ዝተባህለ ጀልጋድ ሙርከኛ ዝለኣኾ ጎታት ሰራዊት፣ ከምዚ ናይ ሎሚ ፋኖ ብሕፍሶ ዝማርኾም ዘሎ ከይሕፈሱ፣ ናብዚ ኤርትራዊ ነብሪ ሰራዊት ዑቕባ ምስ ሓተቱ፣ ዝተሰብረ ቢንቶ ብዓጫው ረቂዑ መዋጽኦ ገይሩ እንዳገላገሎም፣ ኣወል ስዒድ ኣብኡ ነይሩ ኢልኩም መልሱሎም። እቶም ትፈልጡኒ ኣይክገርመኩምን እዩ፣ ነቶም ዘይትፈልጡኒ ግን እቲ ዝብሎ ካብቲ ዝውዕሎ ከም ዝነቅል ትሕግዘኩም ሌላ እያ። ተፈደሉ። እዚ ንሰራዊት ጁላ ካብ ምምራኽ እንዳገላገልናዮ እዩ። ሓይልና ተመጣጣኒ ኣይኮነን እሞ፣ ከምተን ኤርትራ ቀዲማ ዝወነነተን ነፈርቲ ኲናት ሃቡኒ ኢልካ ዝግዛእ ኣይኮነን ኣጽዋር። ናቱ ዕድጊ ኣለዎ፣ ናቱ መጽናዕታዊ ኣገባብ ኣለዎ። ናይ ፕሮፓጋንዳ መሓውራትካ ነንሓድሕዱ ዝጋጮ ሓበሬታ እንዳፍሰሱ ኣጀንዳኻ ጸሓይ የዝብጡልካ ኣለዉ። ኣቢቹ ተጠሊዑ ከይዱ ከመይ ቀኒኻ ንዓንዶ ስናነን ዘይጎረፋ ጽሩያት ነፈርቲ ረኣየለይ ኢልካ ከም በጊዕ ኮልኮለን ርኢኻ ትገዝኦ ድዩ ኮይኑ? ኣቢቹ፣ ንኹናትን ንጸላእትኻን ክንድዚ ኣቕሊልካ ምርኣይ፣ እታ መሕሰቢት መርበባት ስለያኻን ፕሮፖጋንዳኻን ከም ትኹርመይ ዝገብር ርእሰ ቅትለታዊ ዘመተ ግደፍ። ብጉጉይ ዜናታት ሓፋሽ ኢትዮጵያ ኣይተነንቁር። ካብ ቃልሃ ስጋብ ትድለዓለት ድሮን ካበይ ተገዚኡን ኣበይ ይጓረት ኣሎን ኣበይ ይኽዘን ኣሎን ዘይፈልጥ ድዩ ደሎ ኮይኑ? ንውግእ ዝዳሎ ዘሎ መራሒ ሃገር ከም ሓንቲ ናይ ፋሽን ሾው ሞዴሊስት ፈቖዶ ሃገር ኣየቕመጽምጽን እዩ። ዕረቑንን ክዋጋእን እየን ይደባልቑልካ ስለ ዘለዉ ፈላልይዎ በሎም ኣቢቹ። ኲናት ባህርያት ኣሎ። ሰናን ኲናት ኣሎ፣ ጓህማም ኲናት ኣሎ፣ ወናም ኲናት ኣሎ፣ ለኹማም ኲናት ኣሎ። እዚ ናትካ ቅዲ ግን ኣቢቹ ኣብ ጽሉል ህርፋን ኲናት እዩ ዝምደብ። ምስ መን ትራጸም ኣይትግደስን ማለት እዩ። እቲ መዛዘሚ ዴስቲኔሽን መዓልቦና ኣስመራ ኮይኑ መንግስቲ ኤርትራ ንምቕያር እዩ ዝብል ኣጓል ኣጀንዳ እዩ ኣንቂሉ። እቲ ቅዲ ከመይ እዩ ማለት እዩ? ንኤርትራ ካብ ኢትዮጵያ ብግዳም እዩ ኲናት ክመጻ ዝብል እዩ። ንኢትዮጵያ ግን እቲ እሳት ኣብ ውሽጣ እዩ ተባሪዑ ዘሎ። ስለዚ ኣነ ንፕሮስፔሪቲ ፓርቲ ልቦና ክመቕላ፣ ካብ እንቃቑሖ ህይወት ዘለዎ ፍጥረት ክወጽእ እንተኾይኑ፣ እታ እንቃቑሖ ብውሽጢ ክትጫጫሕ ኣለዋ። ነታ እንቃቑሖ ብደገ ክትሰብራ እንተፈቲንካ ግን፣ ካብ ውሽጣ ህይወት ዘይብሉ ፈሳሲ ኢኻ ትረክብ። ስለዚ ናብ መልእኽቲ ጀነራል ምግበይ ሃይለ ክመልሰካ። ሓደጋ ጥፍኣት ኲናት ብርሑቑ ንምትራፍ ዝበላ፣ እቲ ኲናት ኣብቲ ተጀሚርዎ ዘሎ ከም ዝዛዘም ምግባር እዩ ትርጉሙ። እታ እንቃቑሖ ብውሽጣ ንስበራ ማለት እዩ፣ ብቋንቋ ምሩኽ ዘይኮነ ብቋንቋ ጀነራል። ነዚ መን ይርድኦ እንተኢልካ ድማ ማረኽቲ ጀነራላት። ስለዚ ተናቢብና ኣለና እሞ ቅሰን ህዝቢ ትግራይ በለልና ኢሎምን ኣለዉ እዚኦም። መልእኽተይ ተቐበል ህዝቢ ትግራይ።